ሰብ ካብ ዓዱን ካብ ሃገሩ ርሒቑ ኣበ እዩ መንበሪ ገዝኡ ገይሩ ኣበ እዩ ክነብር ናይ ብሓቂ ኣዝዩ ዘሕዝን። እዛ ኣብ ስክሪን ትሪእዋ ዘለኹም ሓፍትና እውን ኣብ ዝሓለፈ መደብና ናባኹም ዘቕረብናዮ መደብ ከም ዘሎ ዝፍለጥ ኮይኑ እዛ ሓፍትና እዚኣ ኣብ ስደት ንብርክት ዝበሉ ዓመታት እንዳሸቀለት ድሕሪ ምፅናሓ ድማ ዓዲ ኣለኒ ሃገር ኣለኒ ኢላ ናብ ዓዳ ኣምሪሓ ኣብ ዓዳ ክትነብር ኣብ ዝጀመረትሉ ሰዓት ድማ እዛ ሓፍትና ብጣዕሚ ኣዝዩ ኣዘግናንን ኣሕዛኒ ብዝኾነ እዚ ኣብ ልዕሊ ዝሓፍትና እዚኣ ዝተፈፀመ ተግባር እውን ሰብ ፈፂሙ ክፍፅሞ ኢልካ ዘይትግምቶ ዘይትጥርጥሮ ዝነበረ ሓሳባት ኣብዚ ሕጂ ሰዓት ግን ብኣብዝሓ እናተዓዘብና ኢና ዘለና። እዛ ኣብ ልዕሊ እዛ ሓፍትና እዚኣ ዝበፅሐ ወንጀል ወይ እውን ክፉእ ዝኾነ ግብሪ እውን ናይ ብሓቂ ኣዝዩ እዩ ዘሕዝን። እዛ ሓፍትና እዚኣ ብካራ ኣብ ዝተፈላለዩ ቦታታት ተወጊኣ እያ ተቐቲላ። እቲ ኣዝዩ ዘሕዝነካ ድማ ኣብ ልዕሊ ሓደ ሰብ ንገንዘብ ኢልካ ወይ እውን ንዝተፈላለዩ ንብረታት ኢልካ ኣብ ልዕሊኡ ናይ ሞት ፍርዲ ክትፈርደሉ ከለካ ብጣዕሚ ኣዝዩ ዘሕዝን። ንሓደ ሰብ እውን ብቐሊል መንገዲ ክትቀትሎ እንዳኸኣልካ ኣብ ዝተፈላለዩ ቦታ ብካራ እንዳወጋእካ እስካብ እንዳሳቐኻ ምቕታል እንታይ ዝብልዎ እዩ ናይ ብሓቂ ብጣዕሚ ኣዝዩ ዘሕዝን። ኣብዛ ልዕሊ ሓፍትና እዚኣ ዝተፈፀመ ወንጀል እውን ብጣዕሚ ኣዝዩ ዘሕዝን። እዛ ሓፍትና እዚኣ ዝቐተላ እንዳተባሃለ ዝሕበር ዘሎ ሰብ እውን ብዘይክኡ እውን ካሊእ ሰብ ክፍፅሞ ኣይኽእልን ነዚ ወንጀል እዚ እንዳተባሃለ ዝሕበር ዘሎ እውን ናይዛ ሓፍትና እዚኣ ኣፍቃሪኣ ወይ እውን ፈታዊኣ ዝነበረ ንወርቅን ንንብረታት ብዝብል ከም ዝቐተላ እዩ ዝፍለጥ። እዚ ወንጀለኛ እዚ እውን ኣብዚ ሕጂ ሰዓት እውን ኣብ ኢድ ቁፅር ፖሊስ ውዒሉ ዝብል ሓበሬታ እንዳተሰምዐ እዩ። ብዛዕባ እዚ ጉዳይ እዚ ሙሉእ ሓበሬታ ናባኹም ክነቕርብ ኢና። ሰናይ ፃንሒት ቀይ ብሩኻት ሰላም ብሓበራ ሙሉኣት ደቀይ ወፊርኩም እሰውለይ ፀሓይኩም ትብረቐለይ ብነፈሰት ንፋስኩም ዝበረቐት ፀሓይኩም እግበረለይ ኣነ ፅቡቕ ኣለኹ በጀካ ናፍቐኩም ብሓበራ ደቀይ ብሩኻት ከምታ ኻይዳኹም ኣማልሳኹም ድሃይኩም ኣይትሓባእ ሰላምታ ናይ ረሳናን ኣብ ዘለናዮ ሰላም ኣምላክ ምስ ኩላትና ይኹን። እምበኣርካስ ክቡራት ሰማዕትና እቲ ኣብዛ ልዕሊ ሓፍትና እዚኣ ዝተፈፀመ ወንጀል ብጣዕሚ ኣዘግናንን መሕዘኒ እዩ። ነዛ ሓፍትና እዚኣ ዝፈልጥዋ ዝተፈላለዩ ሰባት ረኺብና ኢና። ቁኑዕትን ደግን ከም ዝነበረት ከምኡ እውን ኣብ ሰናይ ተግባራት እውን ኣዝያ ዝለዓለ እጃማታዊ ከም ዝነበረት ኢና እቲ ዝረኸብናዮ ሓበሬታ። እዛ ሓፍትና እዚኣ ብንእስነታ ካብ እቲ ዓዳ ካብ ዝተወለደትሉ ሃዋፅ ኦራኽ ዝበሃል ዓዲ እንዳ ኣብነ ኣረጋዊ ዝበሃል ኣብኡ ተወሊዳ ዝዓበየት እንትኸውን ኣብ ብዙሕ ከይዓበየት ኣብ ንእስነታ ሰዓት ድማ ናብ ስዑዲ ከም ዘምረሐት እዩ ዝሕበረላ። ኣብ ስዑዲ ድማ ንብርክት ዝበሉ ዓመታት እንዳሸቀለት ከም ዝፀንሐት ቀትሪ ለይቲ ደፋእ እንዳበለት ትሰርሕ ከም ዝነበረት ኣዝያ ግዱስትን ቁኑዕትን ከም ዝነበረት እዩ ዝሕበረላ። እዛ ሓፍትና መብራት ኪሮስ ትበሃል። እዛ ሓፍትና ድማ ድሕሪ ንብዙሕ ዝበሉ ዓመታት ኣብ ስዑዲ ኣብ ስደት እንዳሸቀለት ድሕሪ ምፅናሓ ድማ ዓዳ ኣለኒ ሃገር ኣለኒ ኢላ ናብ ዓዳ ገዛ መንበሪ ገዛ ገዚኣ ክነብረሉ ኢላ ገዛ ገዚኣ ኣብ ዓዳ መፅያ ኣብ ትነብረሉ ሰዓት ድማ እዛ ሓፍትና እዚኣ ንሓደ ዓመትን ኣዋርሓትን ከም ዝገበረት እዩ ዝሕበረላ ዘሎ። እዛ ሓፍትና እዚኣ ኣብ ክትነብረሉ ዝበለት ሰዓት ድማ እዚ ኣፍቃሪ ከም ዝነበራ እቲ ኣፍቃሪ እውን ኣብ ገዛ ይኣቱ ይወፅእ ከም ዝነበረ ዝፍለጥ ኮይኑ እዚ ኣብ ልዕሊ እዛ ሓፍትና እዚኣ እውን እዚኣ ዘግናኒ ዝኾነ ወንጀል ክፍፅሞ ዝኽኣለ እውን እዚ ሰብ እዚ ምዃኑ እንዳተሓበረ ዘሎ። ኣብዚ ሕጂ ሰዓት ከምዚ ዓይነት ተደጋጋሚ ዝኾነ ሓበሬታ እንዳሰማዕና ኢና ዘለና። ኣብዚ ሕጂ ሰዓት ግን ኣብ ትግራይ ኣዝዩ ሕማቅ ኮይኑ ዘሎ ንገንዘብ ዘለዎ ኣረኣያ እቲ ሰብ ብጣዕሚ ዝተፈለየ ኮይኑ ዘሎ ንገንዘብ ክብሉ ይቐትሉ ይጠልሙ ብዙሕ ሕማቃት እንዳ ስራሓት ዝኾኑ እንዳረአና ኢና ዘለና። እስካብ ኣዶ ንውላዳ ትጠልማ ከምኡ እውን ብጣዕሚ ኣዝዮም ኣዘግነንቲ ዝኾኑ ሓበሬታታት እንዳሰማዕና ኢና ዘለና። እዚ ሰብ እዚ እውን ኣብ ልዕሊ ኣፍቃሪቱ ድማ ንገንዘብ ክብል እዛ ሓፍትና እዚኣ ንብርክት ዝበሉ ዓመታት ኣብ ስዑዲ ኣብ ስደት ዝሸቀለቶ ገንዘባ ድማ ብዙሕ ዝበለ ገንዘብ ከም ዝነበራ እዩ ዝሕበር። ነቲ ገንዘባ ንምስራቅ ወይ እውን ንምውሳድ ብዝብል እውን ነዛ ሓፍትና እዚኣ ከም ዝቐተላ እንዳተሓበረ ዘሎ ብዘይካ እቲ ንገንዘብ ንምስራቅ ካሊእ ምክንያት እውን ክህልዎ ከም ዘይኽእል እንዳተሓበረ ዘሎ። እዛ ሰብ እዚኣ ኣይኮነን ዶ ብዙሕ ሕማቕ ዘረባታት ክትዛረብ ተዛረብ ኢልካ እውን ትዛረብ ከም ዘይትኽእል ብጣዕሚ ኣዝያ ደግ ምዃና እዩ ካብቲ ዝረኸብናዮ ነዛ ሓፍትና እዚኣ ዝፈልጣ ዝሓበራና።
ቁንዑቱን ንሰብ ሓላይት ከም ዝነበረት እዩ ዝሕብረላ እዚ ሰብ እውን ኣብ ልዕሊኡ ገለ ስለ ዝገበረቶ ኣይኮነን ምክንያቱ እውን ኣብ ሓደ ኮመንት ክጽሓፉ ከለው ዝኾነ ክፉእ ግብሪ ኣብ ልዕሊኡ ፈጺማ ትኸውን ዝብል ሓበሬታ እውን እንዳሰማዕና ስለ ዘለና ነዚ ኣብርህ ክናብሎ እዛ ሓፍትና እዚኣ ቁንዑቲ ሰብ ከም ዝነበረት እዩ ዝሕብረላ እቲ ንዛ ሓፍትና ኣፍቃሪኣ ዝኾነ ሰብ እውን ብዘይካ ንብረት ንምስራቅ ኢሉ ካሊእ ምክንያት ክህልዎ ከም ዘይኽእል እውን ብኣብዝሓ እንዳተሓበረ ዘሎ እዚ ሰብ እውን ሰራዊት ምዃኑ እንዳተሓበረ ዘሎ እዛ ሓፍትና ፍርቂ ለይቲ ሰዓት 6 ወይ እውን ሰዓት 7 ከም ዝሞተት እዩ ዝሕብረላ ምክንያቱ ከም ዝተቃተለት እዩ ዝሕብረላ ኣብ ሰዓት 9 ከባቢ ድማ ከም ዝተረኸበት እቲ ሬሳ ናይ ሓፍትና ሰዓት 9 ሙሉእ ለይቲ ሓዲራ ዳርጋ እውን ቀትሪ እውን ሙሉእ መዓልቲ ውዒላ ክበሃል ዝኽእል እዩ እቲ ኣብቲ ገዛውታ ዝነበረ ንብረታት ወርቂ ይኹን ገንዘባት ካልኦት ንብረታት እውን ተሰሪቁ ከም ዝተረኸበ እዩ ዝሕበር እዛ ሓፍትና እዚኣ ኣብቲ ጥቃኣ ድማ እዚ ኣፍቃሪኣ እውን ኣብቲ ጥቃኣ ዝነብሩ ናይ ሰራዊት መንበሪ ስለ ዘሎ እዚ ኩሉ ወንጀል ኣብ ጥቃ ገዝኦም ክፍፀም ከሎ ከም ዘይሰምዑ ስቕ ከም ዝበሉ እንዳተሓበረ ዘሎ ሕጂ እዚ ነዚ ወንጀል እዚ ፈጸምቱ ክኾኑ ይኽእሉ እዮም እንዳተባሃለ ብኣብዝሓ ሰብ ዝወሃብ ዘሎ እውን እዚ ወንጀለኛ እዚ ኣፍቃሪኣ ዝኾነ ሰራዊት እዩ እንዳተባሃለ እዩ ዝሕበር ዘሎ እዚ ሰብ እዚ ድማ ኣብዚ ሕጂ ሰዓት ከም ዝተተሓዘ እንዳተሓበረ እዩ ዘሎ እዚ ሰብ እዚ ግን እስካብ ሕጂ ዕለት እውን ከም ዘይተሓዘ ኢና እቲ ዝረኸብናዮ ሓበሬታ እቲ ኣፍቃሪኣ ተዘይኮነስ ነቲ ኣፍቃሪኣ ዝኾነ ዓርኩ ከም ዝተተሓዘ ዳ እምበር እቲ ኣፍቃሪኣ እስካብ ሕጂ እውን ኣይተተሓዘን ዘሎ እዞም ፖላይስ እውን ፍትሒ ንምንጋስ ተላዓልነት ስለ ዘይብሎም ነዚ ጉዳይ እዚ ንግዚኡ ክትትል ክገብርሉ ይኽእሉ እዮም ድሕሪ ዝተወሰነ ግዝታት ግን ክርስዕዎ ከም ዝኽእሉ ርግፀኛታት ኢና ብዝኾነ ናይ ነውቶም ፖላይስ ነመሓልፎ መልእኽቲ እንተሎ እዚ ኣብ ልዕሊ እዚ ሓፍትና እዚኣ ዝተፈፀመ ክፉእ ዝኾነ ግብሪ ነዚ ሰብ እዚ ኣብ ኢድ ቁፅሮም ኣውዒሉ ጉባኣዊ ዝኾነ ፍርዲ እንተደኣ ዘያነበሩሉ ኮይኖም እዚ ወንጀል እዚ ኣብ ካልኦት ኣሓትና እውን ክፍፀም ስለ ዝኽእል ንሰብ እዚ ኣብ ኢድ ቁፅሮም ኣውዒሎም ጉቡእ ዝኾነ ፍርዲ ካንብርሉ ብዛቢልና መልእኽትና ነመሓልፍ ንመላእ ቤተሰባን መቕረባን መፅናዕና እንዳተመነና ንሓፍትና እውን መንግስተ ሰማያት እያዋርሰና ፈጣሪ ኣምላኽ ብየማና ኢዱ ይቀበላ ንሎም ኣብዚ ኣኽለና